ናይ ማይክሮሶፍት ፓወርፖይንት ትርኢት እንታይ ይመስል ዝብል ትምህርቲ ኢና ክንመሃር ሕጂ ድማ ስለዚ መጀመርታ ኣነ ዊንዶውስ 10 እየ ዝጥቀም ዘለኹ ንስኻትኩም ካልእ ዊንዶውስ ትጥቀሙ ትህልው ትኽእሉ ኢኹም ግን እንታይ ኢና ንገብር ወይ ኣብዚ ሰርች ባር ኣለና ኣብዚ ሰርች ባር እንታይ ኢልና ክንፅሕፍ ንኽእል ኢና ፓወርፖይንት ኢልና እንድሕር ዳኣ ፅሒፍና እቲ ናይ ፓወርፖይንት ኣፕሊኬሽን ኣብዚ መፂልና ኣሎ ማለት እዩ እንተዘይኮይኑ ድማ ስታርት ኢልና ክሊክ ንገብር እሞ ብዛ ዊንዶውስ ኣይከን ብድሕሪኡ ናብዚ ታሕቲ ምስከና ፓወርፖይንት ዝብል ኣብ ፒ ማለት እዩ ኣብ ፒ ምስ ኣተና ኣብዚ ፓወርፖይንት ዝብል ክሊክ ጌርና ንኸፍቶ ማለት እዩ ስለዚ እቲ ስፕላሽ ስክሪን ናይ ፓወርፖይንት እዚ እታ ናይ ፓወርፖይንት ስታርት ስክሪን ድማኒ ነዚ ትመስላላ ማለት እዩ ኣብዚ ናተይ ኣብ ናትኩም ካልእ ዓይነት ትርኢት ክህልዋ ይኽእል እዩ ግን ተመሳሳሊ እዩ ማለት እዩ ስለዚ እንታይ ኢና ክንገብር ሕጂ ኣብ ሆም ከም ዘለና ነረጋግፅ መጀመርታ ብድሕሪኡ ብላንክ ፕሬዘንቴሽን ዝብል ኣለና ኣብዚ ብላንክ ፕሬዘንቴሽን ክሊክ ክንገብር ኢና ማለት እዩ እዚኣ እታ ብላንክ ፕሬዘንቴሽን ኢልና ንፅውዓ ካብ ስክራች ማለት እዩ ካብ መጀመርታ ጀሚርና ወላ ሓንቲ ነገር ዘይብላ ከላ ፕሬዘንቴሽን ከነዳሉ ክንጅምር ከለና ነዚ ይመስል እቲ ዊንዶው ማለት እዩ ወይ ድማ ካብ ቲምስ ጀሚርና ክንሰርሕ እንድሕር ዳኣ ኮይንና ኸ ብተመሳሳሊ ስታርት ኢልና ኣብታ ፓወርፖይንት ንኸፍታ እሞ መጀመርታ ምስ ተኸፍተት ኣብዚ ኦሬዲ ስሩሓት ዝኾኑ ቲምስ ወይ ድማ ቴምፕሌትስ ኣለዉ ማለት እዩ ነዚኣቶም ከፊትና ኸዓ ትናትና ፕሬዘንቴሽን ክንሰርሕ ወይ ከዓ ክሬት ክንገብር ንኽእል ኢና ማለት እዩ ስለዚ ነዚኣ መሪፅ ኣለኹ እቲ ዓይነት ሕብሪ ግን ይፈላለ ኣሎ ማለት እዩ ከምዚ ዓይነት ደደሌ ወይ ናብ ሰማያዊ ዝኸደ ድዩ ቀጠልያ ዝኸደ ድዩ እንድሕር ዳ ደልየ ከምዚ ይመርፅ እሞ ኣብዚ ሞር ኢሜጅስ ዝብል ኣለኒ እንታይ ዘርእየኒ ዘሎ እዚ ስላይድ እዚ ቲም እዚ ከመይ ክመስል እዩ ማለት እዩ ኣብ ዝተፈላለየ ስላይድ ሾውስ ናቱ ከመይ ዓይነት ትርኢት ይህልዎ እዩ ዘርእየኒ ዘሎ ማለት እዩ ስለዚ ነዚኣ እንድሕር ዳ መሪፅያ ሰማያዊ ባክግራውንድ ዘለዋ ክሬት ይብላ ማለት እዩ ኣብዚ ክሬት ኢለ ምስ ጀመርኩ ስለዚ እዛ ስላይድ ሾው እዛ ማይክሮሶፍት ፓወርፖይንት ፕሬዘንቴሽን ጀሚራ ኣላ ማለት እዩ ፕሬዘንቴሽን 1 ዝብል ታይትል ሒዛ ተበጊስና ኣለና ማለት እዩ ስለዚ ኣብዚ ንሰርሖ ማለት እዩ ትናትና ስላይድ ሾው ኣብዚ ከነዳልዎ ኸዓ ክንጅምር ንኽእል ኢና ማለት እዩ ስለዚ ክልተ ነገር ኢና ኣለና ነፃ ፕሬዘንቴሽን ከነዳሉ እንድሕር ደሊና እታ ብላንክ ፕሬዘንቴሽን ንጅምር እንተዘይኮይኑ ድማኒ ካብቶም ስሩሓት ዘለዉ ቲምስ ከዓ መሪፅና ክንጅምር ንኽእል ኢና ማለት እዩ ሕራይ እምበኣር ከምዚ ቅድም ኣቢልና ዝረኣናዮ ብከምዚ ኣገባብ ተጠቂምና ፕሬዘንቴሽን ከነዳሉ ንኽእል ኢና ማለት እዩ እቲ ካልኣይ መንገዲ ድማኒ ኣብዚ ፋይል ታብ ምስ ኣተና በዚ ፋይል ታብ ተጠቂምና ከዓኒ ሓድሽ ፕሬዘንቴሽን ክንከፍት ንኽእል ኢና ማለት እዩ ስለዚ እዚ ንሪኦ ዘለና ኣብ ፋይል ታብ ምስ ኣተና እዚ ባክስቴጅ ቪው ተባሂሉ ይፅዋዕ ማለት እዩ ስለዚ እዚ ንሪኦ ዘለና ባክስቴጅ ቪው ተባሂሉ ይፅዋዕ ማለት እዩ ስለዚ ኣብዚ ኒው ኢልና እንድሕር ዳ ኣቲና ልክዕ እታ ቅድም ኣቢልና ዝተማሃርናያ ማለት እዩ ብላንክ ፕሬዘንቴሽን ኣብዚ ክንሰርሕ ንኽእል ኢና እንተዘይኮይኑ ድማኒ ካብዞም ኣብዚ ዘለውና ቴምፕሌትስ ወይ ድማ ቲምስ ተጠቂምና ድማ ሓድሽ ፕሬዘንቴሽን ክንጅምር ንኽእል ኢና ማለት እዩ ስለዚ በዚ ባክስቴጅ ቪው ተጠቂምና ድማ ፕሬዘንቴሽን ክንጅምር ወይ ከዓ ክንሰርሕ ንኽእል ኢና ማለት እዩ ንኣብነት እዚኣ እንድሕር ዳ መሪፅና ልክምታ ዝሓለፈ ዝረኣናዮ ማለት እዩ እቲ ናታ ቲም ከምዚ እናገበርና ክንሪኦ ንኽእል ኢና ኤጌን ኣብዚ ከዓ ዝተፈላለዩ ሕብርታት ከዓ ክንመርፅ ንኽእል ኢና ማለት እዩ ንኣብነት ነዛ ሮዛ እንድሕር ወሲደ ኣነ እዚኣ ክሬት ክብላ ስለዚ በዚ ኣገባብ እዚ ከዓ ክጅምር ይኽእል እየ ማለት እዩ ሓደሽቲ ስላይድ ከዓ ኣብዚ እናኣተኹ ከዓ እናወሰኽኩ ክኸይድ ይኽእል እየ ማለት እዩ ስለዚ ብከምዚ ኣገባብ ባክስቴጅ ቪው ተጠቂምና ከዓ ፕሬዘንቴሽን ከነዳሉ ንኽእል ኢና ማለት እዩ ፓወርፖይንት ዝተፈላለዩ ቪውስ ወይ ድማ ትርኢታት ሳፖርት ይገብር ማለት እዩ ዝተፈላለዩ ቪውስ ክንብል ከለና ነናቶም ጥቕምታት ኣለዎም ማለት እዩ ሕጂ ኣብዚኣ መጀመርታ እዛ ዓንተይ ንጥቀመላ ዝነበርና ፕሬዘንቴሽን ዶክመንት ከፊትያ ኣለኹ ቀፂለ እንታይ እየ ዝገብር ኣብዚኣ ቪው ትብል ኦፕሽን ኣላትኒ ማለት እዩ ኣብዛ ቪው ትብል ታብ ምስ ኣተኹ ፕሬዘንቴሽን ቪውስ ዝብል ሓደ ግሩፕ ኣለኒ ኣብዚ ግሩፕ
ሓደ ክልተ ሰለስተ ኣርባዕተ ሓሙሽተ ዓይነት ቪውስ ኣሎ ማለት እዩ። ሕጂ መብዛሕትኡ ግዜ ንሕና ንጥቀመሉ ቪው ወይ ድማ ባይ ዲፎልት እዚ ኖርማል ቪው ኢልና ንፅውዖ ማለት እዩ። ሕጂ እዚ ኖርማል ቪው ልክዕ ከምዚ ንሪኦ ዘለና ነዚ ዓይነት ትርኢት ሒዙ እዩ ዝመፅእ ማለት እዩ። ሕጂ ኣብዚ እንታይ ኣለና እዚ እቲ ናቪጌሽን ፔን ኢልና ንፅውዖ ኣሎ ኣብዚ ታሕቲ እዚ ከዓኒ እቲ ናይ ስላይድ ታምብኔይል ኣለውና ኣብዚ ከዓኒ ማለት እዩ። እቶም ኩሎም ዓይነት ስላይድስ ናትና ንኣብነት ኣብዚ 7 ኣለውና ዋላ 500 600 ስላይድስ ክበፅሕ ይኽእል እዩ ማለት እዩ። ግድነት ኣይኮነን በዚ ክህሉ ቀፂልና እዛ ስላይድ ፔን ኢልና ንፅውዓ ካላ ማለት እዩ። ነታ ኣብታ ታምብኔይል ምስ ፀቐጥና እታ ስላይድ ፔን ካ ኣብዚ ትመፀና ማለት እዩ። ኣብዚ ታሕቲ ከዓ ኖትስ ንፅሕፈሉ ቦታ ኣለና ማለት እዩ። ዝኾነ ኖት ንዓና እንድሕር ዳ መዘኻኸሪ ክንፅሕፍ ደሊና ከዓኒ ኣብዚ ክንፅሕፍ ንኽእል ኢና ማለት እዩ። ኣብዚ ከዓ ክንፅሕፍ ንኽእል ኢና ማለት እዩ። ሕጂ ፎር ኤቭሪ ስላይድ ፔን ማለት እዩ ወይ ከዓ እታ ስላይድ ናታ ኖት ክንፅሕፍ ንኽእል ኢና ማለት እዩ። ንዓና መዘኻኸሪ ነጥብታት ክንፅሕፎም ንደሊ ነገራት ከዓ ኣብዚ ኖት መፅሓፊ ኣለና ማለት እዩ። ስለዚ እዚ ቪው እዚ እንታይ ኢልና ንፅውዖ እቲ ኖርማል ቪው ኢልና ንፅውዖ እዩ ማለት እዩ። ካልኦት ዓይነታት ቪውስ ከዓ ኣለውና ንኣብነት ኣውትላይን ቪው እንድሕር ዳ ቀይርናዮ ነዚ ስላይድ ሾው እዚ ከምዚ ዓይነት ትርኢት ይህልዎ ማለት እዩ። እቲ ፅሕፈት እንታይ ይኸውን ኣሎ ተን ስላይድስ ትሪእዎን ኣለኹም ኣብዚ ይመፃ ኣለዋ ማለት እዩ። እቲ ሒዘንኦ ትሕዝቶ ወይ ከዓ እቲ ፅሕፈት ከዓኒ ኣብዚ ተፃሒፉ ይረአየና ኣሎ ማለት እዩ። ኣብ ነፍሲ ወከፍ ስላይድ ክንፀቅጥ ከለና ከዓኒ በዚ እታ ስላይድ ከዓ ኣብዚ ስላይድ ፔን ትረአየና ኣላ። ኣብዚ ታሕቲ ከዓ እንታይ ኣሎ ማለት እዩ እታ ኖት ንፅሕፈላ ኤርያ ከዓ ኣላ ማለት እዩ። ስለዚ ኣነ ብከምዚ ኣገባቢ ክጥቀም ዝደሊ ወይ ከዓ ክሰርሕ ዝደሊ ዝብል ንድሕር ዳ ኣሎ ኮይኑ ከዓ ብኣውትላይን ቪው ክጥቀም ይኽእል እዩ ማለት እዩ። ካልእ ስላይድ ሶርተር ቪው ኣለና። እዚ ከዓኒ ተን ስላይድስ ናትና ከዓ ብከምዚ ዓይነት መልክዕ ይመፃ ማለት እዩ። ሕጂ ነናቱ ጥቕሚ እዩ ዘለዎ። ንኣብነት ኣብዚ እዛ ስላይድ ሶርተር ቪው ንምንታይ እያ ትሕግዘና? ንኣብነት ሓደ ስላይድ ከምዚ ጌርና ክንሰርዖ እንድሕር ዳ ደሊና ኣዝያ ሓጋዚታ ማለት እዩ። ብቕልል ዝበለ ካብቲ ኖርማል ቪው ወይ ከዓ ኣውትላይን ቪው ሲ ብቕልል ዝበለ ክንሰርዖ ተኽእለና ማለት እዩ። ኩለን ተን ስላይድስ ከዓ ኣብዚ ተዘርጊሐን ክንሪአን ከዓ ንኽእል ኢና ማለት እዩ። ካልእ ኖትስ ፔጅ ዝብል ኣለና ማለት እዩ። እዚ ከዓ ልክዕ እታ ናይ ኖት ኤርያ ኣብ ዝላትና እታ ስላይድ ፔን ከዓ ኣብ ዝላትና ማለት እዩ። ከምዚ እናገበርና እናቐፀልና ኣነ በዚ ይወርድ ኣለኹ 5 6 እናበልኩ ተን ስላይድስ ብከምዚ ኣገባብ ይመፃ ማለት እዩ። ካልእ ሪዲንግ ቪው እንድሕር ዳ ኢልናዮ ከዓኒ ከነንብቦ እንድሕር ደሊና ማለት እዩ። ዝኾነ ክንሰርሕ ተዘይደሊና ነቲ ድሰራሕናዮ ስላይድ ግን ከነንብቦ ክንሪኦ ቼክ ክንገብሮ እንድሕር ዳ ደሊና ከዓ በዚ ክንጥቀም ንኽእል ኢና ማለት እዩ። ሪዲንግ ቪው ክንገብሮ ንኽእል ኢና ማለት እዩ። ካብዚ ሪዲንግ ቪው ክንወፅእ እንድሕር ደሊና እስኬፕ ባተን ንፀቅጥ ኣብ ኪቦርድና ማለት እዩ። እስኬፕ ባተን ምስ ፀቐጥና ከዓ ንወፅእ ንኽእል ኢና። ሕጂ ኩሉ ግዜ ተዝሓሸ ኖርማል ቪው ተገበርኩሞ ዝበለፀ እዩ ማለት እዩ። ክሰርሕ ከለካ ኩሉ ግዜ ኖርማል ቪው ክንገብሮ ዝሓሸ እዩ ማለት እዩ። ስለዚ እታ ኖርማል ቪው ዝበልናያ ነዚኣ ትመስል። ተን ካልኦት ቪውስ ከዓ ኣለዋና ከም ዝጠዓመና ማለት እዩ። ንዓና ከም ዝመቸኣና ንክንሰርሕ ቪውስ መሪፅና ብኡ ክንሰርሕ ንኽእል ኢና ማለት እዩ። ወይ ከዓ ነቲ ዝሰራሕናዮ ፕረዘንቴሽን ብዝተፈላለየ ቪውስ ጌርና ከዓ ክንሪኦ ንኽእል ኢና ማለት እዩ።